ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ክሳብ መወዳእታ ምሳና ጽንሑ። ሰናይ ምክትታል። ንመጀመርታ ግዘ ወዲ ተባዕታይ ብሕሉፍ ህይወቱ ብሰንኪ ናይ ወለዱ ጸገምን ብሰንኪ በሰላ ህጻንነቱን ክሳብ ዕድመ ልክዑ እናሓፈረን እናተሳቐየን ክነብር ርኤ። ግን ዝገርመኩምሲ፣ እዚ ኩነታት እዚ ዝተዓዘብክዎ ኣብ ኣዕሩኽተይ ርእየ፣ ኣብ ካሊእ ሰብ ርእየ ዘይኮነስ፣ ኣባይ በጺሑ እየ ብኣይ ዝግረምን እናተሳቐኹ ዝነብርን። ኣነ ኣብ መላእ ህይወተይ ካብ ነብሰይ ብደንቢ ዝፈለጥኩላ ኣትሒዘ፣ ዋላ ሓንቲ እኳ ብነብሰይ ዕረፍቲ ረኺበ፣ ነብሰይ ኣውዲቐ ቀሲነ ብፍጹም ኣይፈልጥን። መዓልቲ መዓልቲ ብዘይ በደለይ ብሕታውነት ኣጥቂዑኒ ንበይነይ ይሳቐ። ምንጪ ምሽቑራረይ ምሕፋረይን ካባይ እንተዘይኮነ ብጣዕሚ ጽቡቕ ነይሩ። ምኽንያቱ ባዕለይ ዘምጻኽዎ እንተዝኸውን ነይሩ ዘማርረሉ ሰብ ኣይምነበረንን። ንፈጣሪ እውን ዕለት ዕለት ኣይመጨቕጨቕክዎን ነይረ። ግን ከኣ ኩሉ ጸገመይ ብሰንኪ ወለደይ ስለ ዝኾነ ኩሉ ግዘ ንኦም እናረገምኩ ንፈጣሪ እውን ንዝሃበኒ ዕድል እናማረርኩ ይነብር። እንታይ እዩ ክንድዚ ትብሉ? ጸገመይ ግን ንኽዛረቦ እውን እዩ ዘሽቑርረንን ዘሕፍረንን። ኣነ ገና ብህፃንነተይ እናሃለኹ ኣቦይን ኣደይን ብምሟቶም በይነይ ኣብ ጎደና እየ ዓብየ። ግን ከኣ ንዝኾነ ስራሕ ዘይንዕቕ፣ ዓርሰይ ንምልዋጥ ዝጽዕር ስለ ዝነበርኩ፣ ቀልጢፈ ንሕልመይ እናሳኻዕኩ ጽቡቕ ኣታዊ ክውንን ጀመርኩ። ግና ኸኣ ኣብ ውሽጠይ እቲ ዝገለጽኩልኩም ዓብዪ ሽግር ኣለኒ። ብኡ እየ ኸኣ ይሳቐ ዘለኹ። ብጣዕሚ ይቕሬታ፣ ለካ እቲ ጸገመይስ ኣይነገርኩኹምን ዘለኹ። እቲ ሽግረይ ዋላ ሕዚ ወዲ 25 ዓመት እንተለኹ፣ ግና ኸኣ ክሳዕ ሕዚ ኣይተገረዝኩን። ኣይገርምን? 25 ዓመተይ እንተሎ ግና ኣነ ኣይተገረዝኩን። እዚ ምስ በልኩኹም ገሌኹም ስሒቕኩም፣ ገሌኹም ምንም ዘይመሰለኩም፣ ገሌኹም ድማ ንሽግረይ ተረዲእኹም ዝሓዘንኩምለይ ትህልዉ። ከምቲ መጀመርታ ዝበልክዎ ኣቦይን ኣደይን ብህፃንነተይ እናሃለኹ ብምሟቶም፣ ኣነ እውን ኣብ ጎደና ስለ ዝዓበኹ፣ ስለ ግርዛት ዝፈልጦ ስለ ዘይነበረኒ፣ ስቕ ኢለ ከይተገረዝኩ እየ ዓብየ። ኣብቲ መጀመርያ ከባብታት ማለተይ ስለ ግርዛት ገለ እንትሰምዕ፣ ከምዚ ሕዚ ዘለኽዎ ክጎድኣኒ እዩ ኢለ ሓሲበዮ ኣይፈልጥን ነይረ። ሕዚ እዩ እቲ ጉድኣቱን ጸገሙን ኩሉ እናተረድኣንን ኣኽፋኢ ምዃኑ እናፈለጥኩን ዝመጻኹ። ኣብ ጥዕናይ እኳ ስለ ብእኡ ጥራሕ እምበር ብዙሕ ዘስዓበለይ ጸገም ኢና ኣብ ህይወተይ ምምራሕ ዓብዪ ተጽዕኖ ፈጢሩ ምስዳር ኣብዩኒ፣ በቃ ከቢዱኒ። መብዛሕትኹም ትብልዎ ትህልዉ ኢለ ዝግምት፣ ዘይትግረዝ እሞ ኢኹም ትብሉኒ ትህልዉ። ግና ኸኣ ማንም ኣብዚ ኸማይ ዝበለ ዕድመ ዘሎ ሰብ ክግረዝ ስለ ዘይረኣኹ፣ ንኽግረዝ ብጣዕሚ እየ ዝፈርሕ። ምኽንያቱ ኣብ ህይወተይ ሓደጋ ከየስዕበለይ፣ ናብ ካሊእ ሕማም ከይኣቱ እናበልኩ በይነይ ንበይነይ ተሸማቒቐ ይነብር። ኣብ ህይወተይ ውሑዳት ኣዕሩኽቲ ኣለዉኒ። ኣዕሩኽቲ ዘይምብዛሕ እውን ብዘለኒ ጸገም ብምሕፋር እዩ። መቸም ኣዕሩኽቲ ኮይንካ ዘጋጥም ስለ ዘይፍለጥ፣ ሓደ መዓልቲ ክፈልጡኒ እዮም ብዝብል ኣዕሩኽቲ ምብዛሕ ኣይፈቱን። እቶም ዘለዉ ውሑዳት ኣዕሩኽተይ ዝብሎም እውን ስለ ዘይምግራዘይ ምንም ዝፈልጥዎ ነገር የብሎምን። እንራኸበሉ ግዘ እውን ውሑድ ስለ ዝኾነ ስለ ናተይ ህይወት ጠሊቑ ዝፈልጥ የለን። እዚ ማለተይ ከምቲ ሓደ ሰብ ቤስት ዓርከይ ኢሉ ዝጽውዖ መማኸሪ፣ ጭንቀይ ዝፈልጥ፣ ጭንቀተይ ዘካፍሎ ዝኾነ ሰብ የብለይን። ምኽንያቱ ስለ ዝፈርሕ፣ ከየዋርድን እንዳበልኩ ስለ ዝፈርሕ ዋላ ሓደ ሰብ ዘይምግራዘይ ኣይፈልጥን። ካብ ዝውለድ ክሳዕ ሎሚ ምስ ጓል ኣንስተይቲ ቀሪበ ኣይፈልጥን። ምስ ማንም ጓል ኣንስተይቲ እውን ምንም ዓይነት ፍቕራዊ ርክብ ፈጺመ ኣይፈልጥን። ርክብ እንትብለኩም ምቅርራብ ማለተይ እየ። ኣሽንኳይ ንፍቕርስ ንምሕዝነት እንትቐርባን እውን ብሰበባ ሰበቡ እናገበርኩ ይርሕቀን። በዚ ባህረይ እውን ብብዙሓት ሰባት ይጽላእ እየ። ግን ካብ ምውራድ ክብረይ ሒዘ እንተዝጽላእ ምርጫይ ገይረ ንኹለን ደቂ ኣንስትዮ ይርሕቀን። ዓበይቲ ወለዲ እንትምስሉ ከምዚ ይብሉ፣ "ትምካሕ ትምካሕ ኣብ ርእስኻ መጽያ ካሕ" ኢሎም ይምስሉ። በዚ እውን መቸም ወዲ ሰብ 1000 ግዘ ንስምዒቱ እናተቖጻጸረ፣ 1000 ግዘ ብባዕሉ እናተኣማመነ፣ ሓንቲ መዓልቲ ግን ኣላ ኩሉ ነገር ካብ ቁጽጽሩ ወጻኢ ትኾነላ መዓልቲ። ንዓይ እውን ምስ ማንም ጓል ኣንስተይቲ ኣይቀርብን ኢለ ዝምክሖ ዝነበርኩ፣ ሎሚ ግን ብሓንቲ ቅርስስቲ ድየ ክብላ ርሕስቲ እንድዒ ብዘይፈልጦ ናይ ህይወተይ ብምምጻእ ነቲ ጭንቀተይ ጭንቀት፣ ነቲ ስክፍታይ ስክፍታ ወሰኸትሉ። እቲ ኣብ ካልኦት ሰባት ዝበጽሐ ኣባይ እውን በጺሑ። ነታ ጓል እውን ካብ ልበይ ኣፍቀርኩዋ። ቀስ ብቐስ እንትንቀራረብ ንሳ እውን ኣፍቀረትኒ እሞ ብሓንሳብ ፍቕሪ ንጅምር። ኣነ ዘይተገረዘ ወዲ ተባዕታይ ጾታዊ ርክብ ይፍጽም ዶ ይፍጽምን ዝብል ሕቶ መልሱ ስለ ዘይፈልጦ ምስ ኣፍቃሪተይ ክሳዕ እዛ ሎሚ ካብ ኪስ ካብ ምስዕዓም ዝሓለፈ ካሊእ ዓይነት ርክብ ፈጺምና ኣይንፈልጥን። ንሳ ጾታዊ ርክብ ክንፍጽም ዓብዪ ድሌት እናሃለዋ እኳ፣ ኣነ ግን ብሰንኪ ጸገመይ ምኽንያታት እንዳደራረብኩ ሓሳባ ክመልአላ ብፍጹም ኣይከኣልኩን። መዓር ክበዝሕ እንተሎስ ዒር ይብል ድዩ ዝበሃል? ንሳ እውን ንጾታዊ ርክብ እንተትሓተኒ ኣነ ምኽንያታት ስለ ዝድርድረላ ክትኣምነኒ ኣይከኣለትን። ስለ ዘይተፍቅረኒ እዩ ኣይትኣምነንን እንዳበለት ትጭቕጭ። ግና ኣነ ዘይተገረዘ ርክብ ይፍጽም ዶ ዝፈልጦ ነገር ስለ ዘይብለይ፣ ከይግረዝ ከኣ ዕድመ ስለ ዝደፋእኹ ከየሳቀየኒ ይፈርሕ። እሞ ኣሕዋት፣ ኣነ ኣብ ከምዚ መንቀራቕሮ ኣትየ ንበይነይ ብዝሓዝኩዎ ጸገም ይሳቐ ኣለኹ። ንዓኹም እውን መልክዐይ ስለ ዘይትፈልጡን እምበር ኣብ ቅድሜኹም ኣይመተዛረብኩዎን እሞ፣ ሕዚ እንታይ ተገበርኩ ይሓይሽ? ብኸምዚ ናተይ ጸገም ዝሓለፍኩም ሰባት እንተ ደኣ ሃሊኹም፣ በጃኹም ምኽርኹም ለግሱለይ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ በዓል ዛንታና ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉሉ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ነዚ ቻናል ላይክ፣ ሼር፣ ሳብስክራይብ ምግባር ኣይትሕመቑ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም። ቻው።